ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ። ወዲ ሰብ እንታይ እዩ ጉዱ? ሓንኳል ኮይኑ መንገዱ። ኣነ ካብኡ ምፍጣሪ ምምራር ኮይኑ ዕድለይ። ሽመይ እዩ፣ ኣይተጋገኻን። ኩሉ ምንቅስቃሳቶም ብደቂቕ ተኸታተሊ። ንስኻ ግን ኣባይ እምነት ዝበሃል ከም ዘይብልካ ጽቡቕ ገይረ ተዓዚበካ። ጥንሲ እንድየ ሒዘ። ኣቲ ትረብሽኒ እንዶ። መን ኮንካ ዳልካ ንስኻ ንዓይ ተፈራርሓኒ? ሱቕ በሊ። ሱቕ፣ ሱቕ ትፈልጢ ዲኺ? ንሱ ምሽ ድላዩ ገይሩ ኸይዱ፣ ኣነ ኸኣ ድላየ ይገብር ይብለካ ኣለኹ። ትገብሪ ተትኾኒ ኣበይ ነይርኪ? ክንድታይ ጸገምካ ዝበልኩኻ ድዩ? ጸገመይ ዶ? ጽቡቕ። ኣነን ፍትውን ካልእ እናሓሰብና፣ ወድኺ ግን ንጓለይ ካብ ስራሕ ኣባሪርዋ። ወይለከ ጉድኺ። ኣብ ምርጭኡ ደኣ እንታይ እዩ ክብሎ? ሄኖክ፣ ኣነ ሰብ ክልክም ኣይደልን እየ። እቲ መገዲ ኸኣ በይነይ ክኸዶ እየ ዝደሊ። ምስ ገለ ሰባት ደም ተኺላ ኣላ ማለት። ፈትያ ኣለኹ መስለኒ። ኣቢልካ ኣቢልካስ ኣርጊጽካኒ ምሽ? ወድኻ ምስ ዘይጠቕማ ሰባት ክዘውር ጀሚሩ ኣሎ እብለካ። ምስ መን? ንምዃኑ እንታይ እሞ ጸገምካ? ወላ ሄኖክ እዩ እኮ ዝቀያየረኒ ዘሎ። ከምዚ ተራእዩን ተሰሚዑን ኣይፈልጥን። መበገሲ ስኢነ ኮይነ እምበር ካብ መሳቶይ ድሕርታይ ምተረፍኩን ነይረ። ግን በየናይ ገንዘብ ትብል ነበርካ? ክንድዚ ገንዘብ ክትልቃሓኒ ክሰምዖ ኣይነበረንን። ኣብዚ ዝዓቢ ደስደስ ዘሎ እዩ። ኣብዚ ዝዓቢ ብስራት ኣሎ። በላ ንዓይ ትኸውንሲ ኣይተፈጠረትን እብለክን ኣለኹ። ኣነ ናትካ ከም ዘይኮንኩ ፈሊጥካ ሰላም ድዩ ትበኒ? እዩ ንፍቕሪ ምሕታተይ ጌጋ እንዶ በሊ። ኣነ ብጀካ ካብ ዓለም ዝርእዮ ዝበሃል የብለይን። ንስኻ ፈጣሪየይ፣ ንስኻ ኸኣ ህይወተይ ኢኻ። To be honest፣ ኣነ ከማን ከምዚ ከማኻ ዓይነት ጓል እሞ ኸኣ ጽብቕቲ ክረክብ ፍጹም ሓሲበ ኣይፈልጥን። ኣብ መጀመርታ ምብጋስ ፍቕርና ኣብ ከምዚ ጽምዋ ቦታ ምሳኻ ክመጽእ ኣይነበረንን። እታ መጀመርያ መዓልቲ ዝተላለናላ ሻዕ ኣብ ልበይ ምስ ኣተኺ ምውጻእ ኣቢኺ። ዎ፣ ወልዱ፣ ዓይንኻ ኣክብ። ዓለም ብዘይ ፍቕሪ እንታይ ዋጋ ኣለዋ? ሓቂ፣ ብሓቂ እንታይ ዋጋ ኣለዋ? ክልተ ዕላማ እዩ ኣብዛ ስራሕ እዚኣ ትትኩስ። እቲ ሓደ፣ ደሓን ዝኾነ ገንዘብ ክትረኽቢ፣ ክትረብሒ እዩ። ኮፍ ኢልና ክንዘራረበሉ ኢና፣ እዚ ኩሉ ትገብሮ ዘለኻ። ኤፍሬም ዲኻ ትብሎ? ሓዋ ድዩ ወላ እንታይ? ኣብ ሓደ ቦታ ኣትዮም ክወጹ ርእዮም። ወግሐ ጸብሐ ምስኡ ክትኸይድ፣ ኣብ ልዕሊ ሓዳራ ክትበርብ። መገዲ ተረኺቡ ኣሎ። በቲ መስመር እቲ ምስ ከድና ኸዓ ሓቂ ክትወጽእ እያ። ህይወትኪ ከይትጣልዒ ሓደራ፣ እነግረኪ ኣለኹ። ሉል ባሕሪ ሓቂ ሒዛ ትጓዓዝ ዘላ ሰብ እያ። ኣነ ንስኻን ኢና ካብ ሓቂ ንሃድም ዘለና። መንፈስ ቅዱስ ንዓና ደኣ መን እዩ ክትሓሙኒ ደሊኹም እምበር? ከም ፈኸራኻ እንተኾይኑ፣ ኣነ ፍትዊ ኣነ ድማ እንታይ ከም ዝገብር ከርእየካ እየ። ዘይዘረባይ ትምስል ኪድ። ጓል ክፍሎም እናንብዐት ክትመጽእ ኣየድልየንን እዩ። ካብ ሕጂ ዝነቀወ ዝርእስ ናይ ሕደረኒ ድዩ ዝበሃል? ሕጂ፣ ሕጂ፣ ሕጂ ኣይትደንጉ። ቻው። ድሕሪ ሕጂ ኣሽንኳይ ዮናስ ወልደ ክትጽውዕኒ ብሕልሚ ከማን። ምስዚ ምንባር ማለት ሕስረት ምውሳኽ ጥራሕ እዩ። ይቕረ ንመን? ንዓኻ? ፍጹም ከኣ እምበር ይቕረ ዝበሃል ክብለልካ ኣይክእልን። ሕማቕ ዝገበረካ ደኣ ሕኔኻ ክትፈድዮ ኣለካ እምበር። ኣበይ ኮይነ ክረኻኽበሉ? ንሱ ሃብታም፣ ብገንዘብ ዝጻፋዕ ሰብ። ገበርቲ ክፉእ ሽምግልና ዘይኮነ ዘድልዮም፣ እንታይ ከም ዝገብር ምርኣይ እዩ። ተረዲእክኒ? ኣነ ኣብ ቀስሚ ትስከ። ገንዘበይ ኣይተርፍ፣ ፓስፖርተይ ኣይተርፍ፣ ወረቓቕተይ ኣይተርፍ፣ ኩሉ ሒዛቶ ከይዳ። ካብ ምንታይ ተበጊሱ እዩ ዝጸለመ እዚ ኣጸሊሙኒ? ኣብ ቅድሜኹም፣ ኣብ ቅድሜይ ኮይኑ ክሳብ ክንድዚ። ንሳቶም ምዃኖም ከይፈለጥና ኣብ ቅድሚኦም ንዛረብ ምንባርና እዩ። ሉል፣ ኣይትሃወኺ። ዝኾነ ተሓቢእካ ትገብሮ ንመዋእል ተሓቢኡ ዝነብር ከይመስለኪ ማለት እዩ። ዋ! ባዕልኻ ትፈልጥ። ንዓይ ኣብዚ ጉዳይ እዚ ከይተእትወኒ። ወይለከ፣ ክትኣትዊ ኢኹም፣ እንታይ ደሊኺ ደኣ? እሞ ዝተጋገየ ሰብ ይቕሬታ ተይሉ እንታይ ትገብሮ? እሞ ኣነ ኸኣ ይቕረ ክብለልካ ኣይክእልን እየ፣ እብለካ ኣለኹ። ሩፍታ ቲቪ፣ ሩፍታ ቲቪ፣ ሩፍታ ቲቪ። ሩፍታ።